معجي Convert Chinese loans to yuan, a strategic move in global finance. Ethiopia has entered a new phase in its financial diplomacy, one that could reshape not only its debt management strategy but also its position in the emerging global economic order. According to a South China Morning Post report, Ethiopia has formally opened negotiations with Chinese lenders, including the Export-Import Bank of China and the People's Bank of China, to convert a portion of its $5.38 billion in Chinese loans from US dollars into Chinese yuan. አብይ አህመድ አገሪቱን ያስያዘ ያገኘውን ሀብት የራሱን ሳይወለዱ የመከኑ ቅዠቶች ለመተርጎም እየከሰከሰው ይገኛል። ይሄ ገንዘብ የመጣበት መንገድ ጤናማ ሆኖ ቢሆን ኖሮና ተገቢ ቅደም ተከተል የሚያውቅ ሰው አገሪቱን የሚያስተዳድራት ቢሆን ኖሮ ለብዙ የዜጎችን ሕጂ እንታይና ንሪኢ ዘለና ኣብዚ ክልተ ሰለስተ ነገር ክንረክን ከላለና ሓደ ካብቲ ንዓቢ ክበት ፈጢሩሉ ዘሎ ጉዳይ ናይ ቁጠባ እዩ እቲ ጉዳይ ናይ ቁጠባ ድማ ነቲ ሽግር ዘለዎ ካብኡ ንክወፅእ ክብል ዝወስዶ ዘሎ ምርጫታት ድማ ሓደ ካብቲ ዓብ ፀገም ክፈጥረሉ ዝኽእል ምዃኑ ዝንገር ዘሎ እዩ ሓደ ካብኡ ዕዳ ናይ ቻይና ብዶላር ዝነበረ ናብ ዩዋን ቀይሩልና ይብሎም ኣሎ እዚ ዘረባ እዚ ሜይቢ ንዓቢ ክጠቕመ ይኽእል ይኸውን እዩ ንኣሜሪካ ግን ሓደ ዓቢ ቀይሕ መስመር እዩ ኣብ ዶላር ሪዘርቭ ካረንሲ ኣሊኻ ናብ ቻይና ገጽካ ምኻድ ብቐሊሉ ክረአ ዝኽእል ኣይኮነ ኣብ ዘበነ ዶናልድ ትራምፕ ሜክ ኣሜሪካ ግሬት ማጋ ኣብ ዝብለሉ ዘሎ ነቲ ናይ ኣሜሪካ ዶላር ካብቲ ዘለዎ ናይ ዓለምና ሪዘርቭ ካረንሲ ንክወድቕ ክትገብሮ ትኽእል እንታይ እዩ ናብ ዶላር ገዲፍካ ናብ ቻይና ምኻድ ማለት እዩ ከም ኢትዮጵያ ዝኣመሰለ ብባንኪ ዓለም ብኣይኤምኤፍ ብኢትዮጵያን ብኣሜሪካን ኤውሮፓን ዝድጎም እዚ ስጉምቲ ዝክወስድ ከሎ ሸለል ክብልዎ ከም ዘይኮኑ ርግፀኛ ኮይና ክንሪኦ ንኽእል ስለዚ ኣብ ዝገብሮ ዘሎ ምርጫ ባሕንጎ ኣብዚ ቀረባ ግዜ ናብ ሓደጋ ክወስዶ ዝኽእል እዩ ብኣሜሪካ ድማ መመሊሱ ኣብ ሕማቕ ዓይኒ ንክወድቕ ዝገብሮ እዩ ስለምንታይ ይገብር ኣሎ ዓቕሊ ፅበት ዝፈጥሮ ዘሎ እዩ ካልእ ኣቢ ነቲ ኩነታት ነቲ ዘሎ ናይ ቁጠባ ንከረጋግእ ክብል ነቲ ሃገር ኣብ ዝተፈላለየ ኩነታት ይሸጣ ከም ዘሎ እዮም ዝነግሩ ኣይኤምኤፍ መመሊሶም ምናልባት ኣብዚ ሓንቲ ኣርቲክል ነይራትን ንክወስኸልኩም እየ ኣይኤምኤፍ ኣብዚ ቀረባ ዝበልዎ እዩ let's go back ኣብዚ ከሪአኩም ፀናኩም IMF መጠንቀቕታ ሂቦም ኣሎ እቲ መጠንቀቕታ ድማ ካብ ዜሮ ተበገሰ ይኮነን እቲ ኩነታት ይዕዘብዎ ስለ ዘለው ይርይዎ ስለ ዘለው በዚ ዝኸደ ዘሎ ሃገር መሊሶም ሕጂ እውን ድጎማ ገይሮም ከትሕንዎ እንተኮይኖም ናቶም ኮንዲሽንስ ክሕሉ ክኽእል ኣሎ let me find that an IMF report ነይራትን term goal the internationalization of the yuan ሕጂ እዚ ትሪዎ ዘለኹም IMF ኣብ ዝቐረባ ድማ ኢትዮጵያ ካብ IMF ነቲ ዘለዋ ዕዳ መዋፅኦ ንክትረክብ ምስ IMF ይኹን ወርልድ ባንክ ብዙሕ ርክብ ከተካይድ ቀንያ IMF ድማ እንታይ ኢሎሞም ሓላፊት ናይቲ IMF urges Ethiopia to deepen private sector participation to unlock full economic potential ስለዚ ኢትዮጵያ ብዙሕ ለውጢ ክትገብር ክትክእል ኣለዋ እቲ ቁጠባ ክረጋጋእ እንድሕር ኮይኑ ናይ ግድን እቲ ፕራይቬት ሴክተር ማለት ድማ ፕራይቬት ኢንቨስተርስ ሞር ዕድል ክትብዎም ኣለኩም ዘለኩም ሪስትሪክሽንስ ኩሉ ክፈትዎ ባንኪንግ ሴክተር ክኽፈት ኣሎ ሄልዝ ኬር ሴክተር ክኽፈት ኣሎ ሕርሻ መሬት ኩሉ ክኽፈት ኣሎ ሪል ስቴት ክኽፈት ኣሎ ፕራይቬት ሴክተር ኢንቨስተርስ መፅዮም ከም ድሌቶም ክገብሩ ክኽእሉ ኣለዎም እዚ ኩሉ ዝበሃል ዘሎ ንኢትዮጵያውያን ከም ፅቡቅ ጌርና ክንወስዶ ንኽእል ኢና ፕራይቬት ሴክተር ክኽፈት ኣሎ ማለት ሕማቕ ኣይኮነን ቃል በቃሉ ሕማቕ ማለት ኣይኮነን እቲ ፀገም ኢትዮጵያ ኣብ ዲቕ ዝበለ ሽግር እንድያ ዘላ ሕጂ ኣብ ከምዚ ሽግር ዝመፁ ኢንቨስተርስ እንታይ እዮም ዝገብሩ ኩሉ ግዜ ነቲ IMFን ወርልድ ባንክን ንምንታይ እዮም ዝጥቀምሉ ነቲ መንግስቲ ኣብ ዝገደደ ሽግር ምስ ወደቐ እቶም ሰብ ገንዘብ እቶም ካፒታሊስትስ ማለት እዩ መፅዮም ብሚእቲ ክሽየጥ ዝግባእ ብዲስካውንት ኣብ ኢንቨስትመንት ማለት እዩ ፀገም ናይ ሽግር ምስ ኣጋጠመካ እንታይ ክትገብር ብሕሱር ኢኻ ትሸጦ ንብረት ናትካ ሽግር ስለ ዘለካ ኣብን ኢትዮጵያ ድማ ከምኡ ኩነታት ወሪዶም ስለ ዘለው ኣካል ግዜ ብዙሕ ክኽፈሎ ዝግባእ ብሕሱር ክረኽቦ እዮም ገንዘብ ስለ ዘለዎም ሰብ ንሳቶም ድማ ከይከስሩ ድማ ኮላትራል ኣለዎ እንድሕሪ ነዚ ኢንቨስትመንት ናትና ክመልስ ዘይክኢሉ መንግስቲ ኢትዮጵያ ወይ ገለ ጋራንቲ ክበና ኣሎ በናይ መንገዲ ብመሬት ዲ ጋራንቲ ክቦም ብማዕድን ናይቲ ሃገር ዲ ጋራንቲ ክቦም ብኤርላይንስ ዲ ጋራንቲ ክቦም ስለዚ እቶም ሕጂ ድመፁ ሪስክ ዘለዎም ሰባት ኣይኮኑ ዝፈልጡ እዮም ከመይ ገይሮም ነቲ ሃገር ወላ ኣብ ምስ ወደቐ ኢንቨስትመንት ናቶም ክወድቕ ከም ዘይክእል ጋራንቲ ዘለዎ መንገዲ ዝሕዙ ኢንቨስተርስ እዮም ዝመፁ ተራ ሰብ ኣይኮነን እምበር ተራ ኢትዮጵያዊ ዳ እንታይ ይኸውን ኣሎ ኮ ይነግር ኣሎ ተራ ኢትዮጵያዊ ከመይ ከም ዘሎ ነዚያ ስምዕዋ እቲ ፖለቲካዊ ናቡ ከይሰገርና ከለና እቲ ቁጠባዊ አንዛ ናይቲ ህዝቢ ብፍላይ ድማ ኣብቶም መንእሰያት ዘሎ ኩነታት ኣብዚ ስምዕዋ ከነተሓዞ ምንታይ አስፈራራት እውነትም ኢትዮጵያ ሀገራችን ናት ወይስ ተሰደን መተን ነው? ይሄ የሁሉም ወጣት እውነት ለመናገር ጥያቄ ነው።
ባቀው መልስልህ ነበረ እውነት ለመናገር በጣም ብዙ ኮሜንቶች በውስጥ ራሱ በጣም ብዙ እዛ ጓል የትሕና ኣብዝ ቀረባ ክትሰርውን ከም ትኽእል ገምጋም ኣለንና ፍርህት ያውን ትዛረብ ዘላ ኣብዚ ቀረባ ምስ ተዛረበት ኣብ ኢትዮጵያ ትካላተይ ብምዕፃወይ ኣዝየ ሕጉስቲ እየ ምክንያቱ ልዕሊ ዓቕመይ ኮይኑኒ ነይሩ ኢላ ምስ ተዛረበት ኣብ ሓደ ኣብ ኮሜንት እንታይ ኢልዋ እዛ ኢትዮጵያ ትበሃል ናትና ሃገር ድያ ወይስ ተሰዲድና ኢና ኣብዚ ንቕመጥ ዘለና ኢሉ ሓቲትዋሲ መልሲ ክበካ እውን ኣይክልኒ እያ ትብሎ ዘላ እቲ ናታ ምረት ግን ኖርማል ደሓን ዝኾነ ሂወት ዘለዋ ጓል እያ ሰሪሓ ክልተ ትካል ትውንን ዝነበረት እያ ክልቲአን ዓፅያተን ስለምንታይ ዓፅያተን ክትዛረብ ከላ እንታይ ኣጋጢምዋ ስምዑ እቲ ዘሎ ኩነታት ገለገለ ሰብ ኣሎ ኣብ ኢትዮጵያ ቢዝነስ ክገብር ኢሉ ዝሓስብ ንኢትዮጵያውያን ዘጋጥሞም ዘሎ እንተሰማዕካ ድማ ገመድ ይሻለኛል ማላታይን ይሻለኛል ወይ ዘራ ይሻለኛል ምናምን እያለ ማለት እያማረጠ ነው ያለው ምክንያቱም መስራት ስላልቻለ አሁን የኛ ጥያቄ እውነት ለመናገር አላቅም በዚህ ልክ እኔ አላቅም ብቻ የሆነ ነገር ለመጠየቅ እንኳን በጣም ምን ያህል ሰቀቀን ውስጥ እንዳለ ነው ልንረዳ የሚገባው እና ደግሞ የመጀመሪያው ቪዲዮ ምን ያህል ሰው ችግሩን እንዳወጣለት ማለት ችግሩን እንዳወራ ፖስት ያደረኩት ግን ዝም ይሆን ሃይ ባይሆን የመጣው ግብር 2018 ያንን ቤት ሳልዘጋ በስርዓት መቀጠል ይችል ነበር ግን ደግሞ አልቻልኩም በቃ በምን ምክንያት በግብሩ ምክንያት ሁለተኛ ነገር ደግሞ ምንድነው ሰው ግንዛቤ የለውም አሁን ለምሳሌ ገቢዎች ስንሄድ ምን ይዘን ምን አድርገን ምን አስተካክለን አመቱን ሙሉ ምን ማድረግ እንዳለብን ራሱ አናቅም ለምን ስለ ገቢ ማለት ስለ ግብር ስለ ታክስ ህዝቡ ምንም አይነት ዕውቀት የለው መንግስት ደግሞ በቻለው አቅም መጀመሪያ ሲስተም ውስጥ ከማስገባት በፊት ማድረግ ያለበት ነገር ምንድነው ለሰው ግንዛቤ መስጠት ነው እንታይም ዝብሉ ዘለው IMF ገንዘብ ስለዝሃብወና አቢ በዛ ፍንጫኻ ካብቲ ህዝቢ ብግብሪ ጌርካ ውለደን ስለዝበልዎ ከምዛ ትሪዋ ዘለኹም ሓንቲ ዘይፈለጥና ድቦላ ለዓቕምና ታክስ ስለዝመፀና ንዑ ክንከፍል ስለዘይንኽእል ዘለና እታ ምርጫ ትካል ምዕፃው ጥራያ ትካልና ዓፂና እንተደይ የለ ድማ ትካል እንተደይ ዓፂኻ ኣብ ብልሽውና ጥራይኻ ክታቱ ዘለካ በቲ ጌርካ ነትብልዕካ በቲ ገለ ጌርካ ንዝተወሰነ ግዜ ክትቅፅል ክትክእል ኣለካ ኣሚን እዚ ዘረባ እዚ ከምዚ ዝተጋነነ እዩ ዝመስሎም ብዙሕ ሰብ እናበኸየ ዝብሎ ዘሎ ብዙ ቪድዮታት ረኺበ ኣለኹ if you understand them ነቲ ሰብ ክሰምዖም ተኽኢሉ ነዚኦም ክሰምዕ እንድሕር ክኢልካ ሃገር ተስፋ ክህልዋ ይኽእል ግን ጀነራሊ ንዓታቶም ክግደስ ዝኽእል ሰብ ዘሎ ይመስለኒ ኣብዚ እዋን እዚ መንግስቲ ኣብ ካልእ ነገራት ፎከስ ገይሩ ስለ ዘሎ I don't think ነትናቶም ኮንሰርን ነትናቶም ፕሮብለምስ ነትናቶም ፀገም ክግደሰሉ ዝኽእል ሰብ ዘሎ ይመስለኒ ግን ከምዚ ናይ እዚያ ጓል ዘረባ መረረ ሽግር ገጢሞም ከም ዘሎ መዋፅኦ ሲኖምሉ ስለዚ ከም ዘለው እቲ ፀገም ብየማንን ፀጋምን ንሰምዖ ዘለና ኩነታት እዩ ኢትዮጵያ ውስጥ እየተካሄደ ያለው እኔ በጣም ነው የሚገርመኝ እኔ አንዳንዴ አረ በእግዚአብሔር አረ ይትዲን ኑር እንዴ ማን ነው እስኪ እንደኔ ቸገረው ካለ እንደዚህ ግራ የገባው በመድኃኒዓለም ኢትዮጵያ ውስጥ ምንድነው የሚደረገው እንዴ እኛ በቃ መኖር አልቻልንም እግዚአብሔር ምስክሬ ነው ተምሮ ስራ ፈጣሪ እንጂ ስራ ፈላጊ የለም ይላል እንዴት ስራ ፈጥረን ስንሰራ ኬትም ብለን ጥረን ተጣጥረን ግረን የሆነች ነገር እንከፍታለን በቃ እሷንም ያሽጓታል እኛም ለምሳሌ እኔ ካሳንቺስ ነበር ካሳንቺስ ልማት ደግፌ በልማት ተነሳው ሱቄ ፈረሰች ከዛም እንታይ ዝብል ዘሎ ዝኻ ተመሳሳሊ መን ይክርዳልና ሽግርና የስ ተማሂርካ ስራሕ ክርከብ ኣይክልኒ ኣብዛ ዓዲ ስራሕ ፍጠሩ ተባሂልና ስራሕ ምስ ፈጠርና ገሊኦም ትትካላት ናቶም ናይ ልምዓት ኮሪዶር ተባሂሉ ይፈርስ ትገዛ ካልእ ምስ ደለኻ ድማ ልምዓት ኮሪዶር ኢሎም የፍርሱልካ ካውን ተድሒንካ ድማ ብግብሪ ገይሮም ከም ተፍርሶ ይገብሩኻ እንታይ ዝካየድ ዘሎ ኣብዛ ሃገር እዚ ሕጂ ኣቦ ሰለስተ ቆልዑት እየ ኣነ ከመይ ገይረ ክነብር ዝፅበዩን ዘሎ እዞም እዚ ይኹን እዚያ ጓል ዝዛረቡ ዘለው ተራ ድኻታት ከይመስልኩም እዚኦም ሚድል ኢንካም ትካላት ዝውንኑ ፅቡቕ ሂወት ዝነበሮም ሰባት እዮም እዚኦም ስለዚ ኣብ ኢትዮጵያ ዘሎ ፀገም ቅድሚ ሕጂ ኢልኩም እዩ እዛ ዘረባ እዚኣ ኣተሓሒዝና ክንሪኦ ኣለና ስርዓት ናይ ኣቢ ብናይ ፋኖ ይኹን ብናይ ካልእ ጥራይ ዘይኮነ ንዑ ከውድቕ ዝኽእል ኩነታት እንታይ ምዃኑ ተነጊሩ ነይሩ እዩ እቲ ካልኩሌትድ ስጉምቲ ድማ ካብ ግዜ ናብ ግዜ ዕላምውን መደቡን እናሓረመ ይኸይድ ከም ዘሎ እዮም ዝነግሩ ዘለዉ ቢካዝ ኣብዪ ኣሕመድ ሓደ ካብቲ ንስርዓት ንምፍራስ ባዕሉ ይጎዩ ከም ዘሎ ተነጊሩ ነይሩ እዩ እናሲዝ ብያለሁ እኮ እንወራረድ እናሲዝ 50%ቱን ኢኮኖሚው ያደርገዋል 30%ቱን እሱ ይሰራዋል 20%ቱን ኃላፊነታችን ነች ለቅመን እናስረክባለን እንሰራለን
20% ላይ እየሰራችሁ ነው ወይ ነው ጥያቄው? እሱ በሚገባ ሎክ እንታይ ዝብል ዘሎ እቲ ስርዓት እቲ ለውጢ ይመጽእ ኣሎ እዩ things are changing እዚ ኸ እንታይ ዝብል ዘሎ ንዓይ ዘይኣመነ ምሳይ ክውርድ ክእል ገንዘብ ክርክስ ክእል ረኪስና let's bet ይብሎም ኣሎ ንካታ ገንዘብ ክትሕዝ ክእል ኣሎ ዶ ኢትዮጵያ አብይ አሕመድ ክወድቕ ከም ዝኽእል ይዝብል ዘሎ 50 ሚታዊት ቁጠባ ይዝገብሮ ዘሎ መናብሮ ይዝገብሮ ዘሎ 30 ሚታዊት ብኣፉ ብሓሶቱ ብምትላሉ ዝገብሮ ዘሎ ባዕሉ እዩ 20 ሚታዊት ድማ ንሕና ንገብሮ ዘለና ቃልሲ ይብል ነቲ ናይ ወተሃደራዊ ቃልሲ ከማ ናይ ጠቕሶን ኣብዚ ስለዚ 50 ሚታዊት ናይቲ ፀገም ኢትዮጵያ ናይ ስርዓት ናይ ምቕያር ናይ አብይ ባዕሉ ዝገብሮ ዘሎ ይብል ኣሎ ውፅኢት ናቱ ድማ አብይ አሕመድ ነቲ ሚድያ ንምዕፋን ቀዳማይ ስራሕ ኢሉ ስለ ዝሓዞ ከምዚ ንሪዮ ዘለና ነቶም ሰባት ከምዚ እናገበረ ከሳድድ ንሪኦ ኣለና ካብ ግዜ ናብ ግዜ ብዙሕ ሰብ የሳድድ ከም ዘሎ ይዝርገር ንኣብነት ዶቼ ቬለ ከሲሶም ኣለዉ ጋዜጠኛታት ናቶም ስለ ዝሰጎገ ዶቼ ቬለ ድማ ናይ ጀርመንን ናይ ኤውሮጳ ሕብረትን እዩ ንሳቶም ዝያዳ ከድሕንዎ ዝደሊ ዘሎ እዩ ኣንጻሮም ንክኸይድ ይግደድ ኣሎ ስለምንታይ ነቲ ሓቂ የውፅዎ ስለ ዘለዉ እቲ ሓቂ ድማ ጉድ ናብቲ ሽግር የምፅኦ ስለ ዘሎ ኤክስፖዝ ይገብሮ ስለ ዘሎ እንታይ ይገብር ኣሎ ነዚ ዶቼ ቬለ ዓፅይዎ ኣሎ ንሳቶም ድማ ከሲሶም ኣለዉ ስለምንታይ ተዓፅዩ ግድን ክኽፈት ክኽእል ኣሎ ንሕና ዝገበርናዮ ነገር የብልናን the ban on the reporting of Ethiopia deploy deeply concerns us said Deutsche Welle Director General Barbara Massing following the table according to Deutsche Welle the EMS later did not specify concrete accusation but broadly alleged that the outlet had violated Ethiopia's media regulation ስለዚ ጭብጥ ብዘይብሉ ንጹር ብዘይኮነ ሓፈሻዊ ክስ ብምግባር እዩ ንዓና ክዓፁ ዝፍትን ዘሎ እዚ ድማ ኣይንቕበሎን እናብልለው ልክዕ ገንዘብ ናይ ኤውሮጳ ዝደሊ ተኮይኑ ናቶም ድሌታትን ናቶም ኣጀንዳታትን ከዓ ከሳሲ ዘለዎ ንዑ ምዕፃው ማለት ድማ ንባዕልካ ኣብቲ ሽግር እዩ በዓል IMF ገንዘብ ዝቡካ እንድሕሪ ኮይኖም ካብ ዜሮ ዝመፅእ ኣይኮነን IMF ኮንዲሽንስ ናቱ ክትሕልፍ ትክእል ኣለካ ፕራይቬት ሴክተር ከተፍቅድ ኣለካ ሲቪል ሶሳይቲ ከተፍቅድ ኣለካ ፕራይቬት ሚድያ ከተፍቅድ ኣለካ ስለዚ ካብ ገንዘቦም ክትወስድ ኮይንካ you have to really follow their rules ብጎረሮካ ሒዞምካ ስለ ዘለውኸ ኣንጻሮም ኬትካ የዋፅኣካ ድዩ ስለዚ ኩሉ እዚ ንሪኦ ዘለና እንታይ ዘርኢ ዘሎ እዚ ሰብ እዚ ኣብ መዋጥራት እዩ ከም ዘሎ መዋጥራት እዩ ዘሎ ሰብ እንታይ ዝገብር ኣብ ጉድጓድ እንታእቲኻ ኢኻ እንታይ ትገብር መዋፅኦ ኢኻ ትደሊ መዋፅኦ ናቶም እንታይ እዩ እዚያ ማለት እዩ ሶስት ነገሮች ያስፈልጋታል አንደኛ ሰላም ሁለተኛ ልማት ሶስተኛ የባህር በር ኢትዮጵያ መዘጋት አይገባትም ህዝባችን አሁን 130 ሚሊዮን ነው በሚቀጥሉት 5 ዓመታት 200 ሚሊዮን ይሆናል እንዴት በ2 ሚሊዮን ማህበረሰብ ጥቅም የ200 ሚሊዮን ህዝብ ጥቅም ይዘጋል ፌር አይደለም ከም ትሪእዎ ዘለኹም ኣክንዲ ጉዳይ ፀገሙ ጉዳይ ቁጠቡ ጉዳይ ናይ ህዝቡ ኣብ ሽግር ንዘሎ ህዝቢ ካልእ መፍትሒ ዝገብር ካልእ ኩናት ንክእውጅ ዝገብሮ ዘሎ ግልፂ ዝኾነ ኣዋጅ ናይ ኩናት ኢና ንርኢ ዘለና ብ2 ሚሊዮን ሰብሲ ከመይ ገይሩ ን200 ሚሊዮን ክኸውን ዝኽእል ሃገር ይዓፅዎ 2 ሚሊዮን በሃል ዘለና ኤርትራ ኢና ንሳቶም ካብ 130 ካብ 110 ናብ 130 ናብ ውሽጢ ዓመት በደጊቦም ኣሎ እቲ ቁፅሪ ብምርቋሕ ማለት እዩ ካብ 130 ድማ ናብ 2 ሚሊዮን ኣብ ቀረባ ዓመታት ክኸዱ ከለዉ ህዝቢ ኤርትራ ግን ክሳብ ሽዑ እውን 2 ሚሊዮን ጥራይ ክኸውን ዝብል እዩ ጥዑይ ርእሱ ዘለዎ ሰብ ቁርብ ትማቲስ ከማን ከተዓራርም ካለ ግን እዞም ሰባት እዚኣቶም ንዕቀት ኣብ ልዕሊ ህዝቢ ኤርትራ ንዕቀት ኣብ ልዕሊ ኤርትራ ከምኡውን ኣሽካዕላል ኣብ ልዕሊ ኤርትራ ዘለዎም ደረት ከም ዘይብሉ ኢና ንርኢ ዘለና ግን ነዚ ኩነታት እዚ ናበይ ከብፅሖም እዩ እንታዮም ክኾኑ እንታይ እቲ ኣጀንዳ ቀስ ኢልና ክንሪኦ ንኽእል ኣብዚ ክልተ ነገራት ክንርኢ ንፍትን ሓደ ክፉት ዝኾነ ደብዳቤ ኦፕን ሌተር ብኤርትራውያን ናብ አብይ አሕመድ ዝኸደ እዩ እዚ ናይ ኣብቲ ገባሕር ትብሎ ዘለኻ ሕልሚ ብሕጊ ዝተሰነየ ከም ዘይኮነ ዝገልጽ ማለት እዩ ንኣብነት ዲፈንስ ኦፍ ኤርትራን ሶቨሬኒቲ እቲ ቅሉዕ ደብዳቤ ተባሂሉ ናብኡ ተሰደደ በአምሓርኛ እውን ኣብ ቀንዲ ዩቲዩብ ብቪድዮ ገይሮም እውን ሰደድዎ ማለት እዩ እንታይ ዝብል ዘሎ the letter strongly rejects Ethiopia's implied or explicit claim to Eritrean ports example as citing international law and Eritrean territorial integrity ስለዚ ኣብን ኣዳኸርቱን ብቐጥታ ንገማግም ባሕር ናይ ኤርትራ ወደባት ናይ ኤርትራ ከምኡውን ዓሰብ እናበለ ዝግበር ዘሎ ብግልፂ ብሓያል ቋንቋ ይነፅዶ ከም ዘሎን ንዓለም ለኻዊ ሕግን ንግዛታዊ ዶብ ናይ ኤርትራ የፍርስ ብምዃኑ ንሉዓላውነት ናይ ኤርትራ ዝትንክፍ ብምዃኑ it emphasizes that access to the sea
for a landlocked countries like Ethiopia must be negotiated not claimed ስለዚህ ኣብ ደገ ባሕሪ ፀገም ተለካ ኣብ ደገ ባሕሪ ተደይብልካ ተዘራሪብካ ተረዳዲእካ ዳንበር ይግባኣኒ ኢልካ በዓልካ እናገበርካ ዝግበር ከም ዘይኮነ ብዓይኒ ሕጊ እዚኻ ፅቡቅ እዩ ንሕጊ ከተፍልጦም ኣለካ ንሕና ሕጋዊ ነገራት ኩሉ ክንደፍኣሉ ክንክእል ኣለና ወላ እኳ ነቲ ክመፅእ ዝኽእል ዕንደራ ጠጠው ኢላ ክትምክት ትኽእል ሃገር ትኾነት ኤርትራ ማለት እዩ international law and precedent ስለዚህ ዓለም ለኻዊ ሕጊ እንታይ ዝብል UN convention on the law of the sea ኩሉ ግዜ ዝብልዎ ናይ UN charter article 2 to argue against Ethiopia's rhetoric suggesting war or ownership ስለዚህ እቲ ናይ UN law of the sea ናይ ባሕሪ ሕጊ ዝበሃል እዚ ኢትዮጵያ ትገብሮ ዘላ ብተሪር ዝኾነን ምዃኑን ምክንያቱ ኣብ ደገ ባሕሪ ንኽትጥቀም ምስቲ ሃገር ተዘራሪባ ዳንበር ልኡላውነት ናይ ሃገር ጥሒሱ ባሕሪ ንክውንል ደፍቅደሉ ሓይሊ ዝኾነ ይኹን ናይ UN article ዝኾነ ይኹን ናይ UN ሕጊ ከምዘየለ highlights that population size or proximity does not justify territorial claims ከም ድማ ብዝሕ ህዝቢ እዚ ጁላ ዝብሎ ፀንሕ ማለት እዩ ብዝሕ ህዝቢ ይኹን ናብ ዶብ 60 ኪሎ ሜትር ዲኻ ርሒቕካ ዘለካ 50 ኪሎ ሜትር ኣብ ደገ ባሕሪ ናይ ካልእ ሃገር ንክትወስድ ዘፍቅደልካ ሕጊ ከምዘየለ ስለዚ ህዝብኻ 2 ሚሊዮን ይኮነ ወላ 2 ቢልዮን ህዝቢ እንተኮይኑ ከምኡ ክትገብር ዘፍቅደልካ ሕጊ የለን እዚ ታይም ዝብል ዘሎ ሂስቶሪካል ክላሪፊኬሽን ከምኡ ድማ ኣብ ታሪክ ተመርኪስና ብታሪክ ንሪኦ ከለና ናይ ኤርትራ ናፅነት ኣብ 93 መጀመርያ achieved through UN supervised UN ዝተሳተፎ ወይ እውን ዝተዓዘቦ ሪፈረንደም ተገይሩ ዝተገበረ እዩ ብድሌት ናይ ኢትዮጵያ ወይ ባህጊ ናይ ኢትዮጵያ ዝተዋሃበ ከም ዘይኮነ ከምኡ ድማ ናይ 2002 ኤርትራን ኢትዮጵያን ኮሚሽን ዝወሰኖ ንዶብ ናይ ኤርትራ ብሕጋዊ መንገዲ ንሉላውነት ናይ ኤርትራ ብዘይ ዝኾነ ይኹን ቃል ዓለም ከም ዝዓፅዎ ስለዚ ክሪቲክ ኣቢስ ኣብይ ኣሕመድ ስቴትመንት ስለዚ ነቲ ናይ ኣብይ ኣሕመድ ዘረባን ተህዲድን ዝነፅግ ንርኢ ኣለና ስለዚ እንታዮም ዝብሉ ዘሎ ነቲ ብተደጋጋሚ ቅስቃሴ ኣብ ልዕሊ ልኡላውነት ናይ ኤርትራ ከምኡውን ኣብ ልዕሊ ኤርትራውያን ዝብሎ ዘሎ impoverished or unaware calling them responsible ኣብ ልዕሊ ኤርትራ ዝገብሮ ዘሎ ናይ ብሓቂ ክኾነን ዝግብኦ ምዃኑ እቲ ዘረባ ዝጥቀመሉ ዘሎ challenges the legitimacy of ኣቢስ ኖቤል ፒስ ፕራይዝ ከምኡ ድማ ነዚ ሰብ እዚ ኖቤል ፕራይዝ ሂቦም ዘለዉ ድማ ንሳቶም እውን ክሕተቱ ዝግባእ እዩ እናበለ ዝምልስ ዘሎ call for peace and cooperation ሰላምን ርግኣትን ይሓትት ኣሎ ስለዚ advocate for diplomatic agreements ዲፕሎማስያዊ ስምምዓት ክግበር ክኽእል ኣሎ ከምኡ ድማ economic and strategic implications እዚ ኢትዮጵያ ትገብሮ ዘላ not Ethiopia's reliance on food aid ኣብ ናይ መግቢ ሓገዝ ድጎማት ትምርኮስ and question its priorities in investing community እቲ ቁጠባዊ ስትራቴጂ ናታዊ ንባዕሉ እቲ ንሱ ኮሪዶር ልምዓት እናበለ ዝህድደሉ ዘለዎ ነብሱ ዝኻለ ብዙሕ ሕቶ ከተልዕለሉ ትኽእል ብምዃኑ ይዛረብ ዘሎ ስለዚ ኩሉ እዚ ንሪኦ ዘለና ዝገብርዎ ዘለዉ ኤርትራ ብዝፀንዐ ቋንቋ ብዝተረረ መንገዲ እያ ትኹንኖን ትምግቶን ዘላ ንሳቶም ግን መመሊሶም ነቲ ኩነታት ኣብ ምጉሃር ሸበድበት ክብሉ ኢና ንርኢ ዘለና ካብዚ ቀፂሉ ኣብዚ እውን እንታይ ይብሉ ኣለዉ ስምዑ ለዜጎቹ ግልጽ መሆን አለበት። እንዴት ነው የቀይ ባህር የወደብ ማግኘት እንትናችን እየተሄደበት ያለው? ባለፈው ታውቂያለሽ እዛም ላይ አንስቼዋለሁ ከሶማሌላንድ ጋር ያደረግነው ፉርሽ የሆነ ስምምነት ዓለም አቀፍ ሕግን የጣሰ ከጎረቤት ጋር የሚያጋጭ ቂም የሚጭር የማይተገበር መሪዎቻችንም ትዝብት ላይ ጣለ እኮ ነው። ከኢትዮ ኤርትራ ጦርነት በኋላ ነፍሳቸውን የማውራውና መስፍን ስዩም ውጭ ተነስተው ወድምታ በስዩም መስፍን በቃ ባድመና ሽራሮ ለኢትዮጵያ ተመልሰዋል ብለው ሰላማዊ ሰልፍ የአዲስ አበባን ሕዝብ አስወጣው እኛም ክልል ላይ ወጣን። እንደዛ ሲሆን ምን ያክል ነው የታዘብናቸው? የኢትዮጵያ ሕዝብ እንደውም ወደ ኋላ ሄዶ ቂም መቋጠር ብሓፈሻ እንታይ ዝብል ዘሎ እዚ መንገዲ ኢትዮጵያ ብመንገዲ ፖለቲካ ዲፕሎማሲ ትኽተሎ ዘላ ሓሶትን ሸፈጥን እምበር ውፅኢት ዘለዎ ኣይኮነን። ብሶማሌላንድ ድፈተናዮ ብሓሶት ወደብ ከም ዝረኸብና ጌርካ ድራማ ጌርካ ንኣምላኽ ተመስገን እምበር ካል እንታይ ይበሃል ኮይኑ እናበልካ ዝገበርካዮ ድራማ እንታይ ያስዒብልና እንተይልና ክሳራ ያስዒብልና ፀቕጢተ ያስዒብልና ኣብ ዓለም ድማ ሽምናን ዝናህናን መሬት ከም ዘብጥ ከምኡውን ኣብ ግዜ 2002 ብይን ናይቲ ኮሚሽን ዶብ ምስ ሃበ ኣብ ሽዑ ዝነበረ ፖለቲካ ናይ ኢትዮጵያ ስዩም መስፍን ሚኒስትሪ ጉዳያት ወፃኢ ዝሓተትናዮን ዘይሓተትናዮን ተዋሂብና ተባሂሉ ዓብ ናይ ሓጎስ ዳንኬራ ተገይሩ ፅንሕ ምስ በልካ ግን ባድመን ኤርትራ ከም ዝተዋሃበ ፈሊጥና ማለት ይብላ ኣሎ። ስለዚ ብከምዚ ዓይነት እናታለልካ ዝኽየድ ፖለቲካ ኣበይ ከብፅሓና እናበለ ቻሌንጅ ዝገብሮም ዘሎ ዝኾነ እዚ ኩነታት እዚ ከም ንሪኦ ዘለና ግሪና clients to pledge Bitcoin and Ether as collateral for loans
Leslie Picker is joining us now with details. Hi, Leslie. Hey, Morgan. Yeah, in chatting with sources familiar with the matter, I'm told it's still early days. And for now, the concept is limited to the firm's trading business. JP Morgan's trading business has, for a few months now, accepted IBID, the ETF, as a form of collateral, which it sees as less volatile as the underlying currency. However, I'm told that certain hedge Morgan is allowing انتهي يقولون لو سمعوا لهم ديهم ناي بحق عالمنا خميله هم تغير زلا كل زي نقراكم انا بت fascinates me كم زي له حدش نقر نخفصم مع معلتاوي لمجمريا انا حدا ايفنت زكاتلو زلغو نبيتكوين ناي عالمنا زعبي بانك من يزبال جي بي مورغان تشيز يزبال زبيمان زلو دماسيو ناتيو انتهي زبل زلو مجمريا بيتكوين كتمسسالو تقم زي بلو ساكت قوم نقر زي بلو سكامي زبلو زنبري لو بانك ناتو تزعبي بانك تبلالو جزا خد جزء انتحر دليخا بيتكوين كم كولاترال كم حدا متحاز غيركا جزا خد جزء تخليخا and I'm going to do this one day معناته أكندي 10% ناي جنزبك أتحيسكا زي تتقاملو نسو بو غيركا جزا تجزء تحجا بيتكوين أتحيسكا بيتكوين صار حالكا نسو سلازلكا تجزا انت خسير كان عقوز سلازغول سوم انت تكبر نوعات حيسكا بيتكوين عبيال كارلوس فاد ما جزا خد جزء تخل and this is the most important thing معناته كريبتو وي بيتكوين نلعلكم مصوم خانم بزي خاتفل توم بانكتات نتي بيتكوين تقبلوا متر دي كونس نبيتكوين دي كون تقبل زلو نتي اي تي اف زبال هي بلاك روك اي تي اف نعو كم تحجاخ جبرت خلي خاي زبل زلو نزي اي بيت زبل زلو مالتي اذا كانت زريكا things are changing very fast and توم نزو كونتات زي ولا حنت زي تجبروا زلهم دما تحزنوا تتقبلوا تعدلكم لكم يدلي ازتري وزلهم دما بسويسرلاند يو ابجاب اب لوغانو زبال كتما ناي سويسرلاند ناي كريبتو كتما زخونه ناي بيتكوين مسراتي ناكاموتو ساتوشي ناكاموتو زبال ناتو حاولت غيروم اب كتما حاولت ناتو كمرق كله زغبر زليو سلازي اي مسؤولي راني كم بحكم حاولت غيروم زغبرو زلوي سلازي this is becoming the norm and the normal thing سلازي اتوم نزو كنتا زي تتقاموا زلهم حدا عبي عدل يحلفكم الله تتقاموا لكم يدلتهم تتقاموا زلهم دما قصلوا طرايكم لكم زغل let's go now በጎረቤት ሀገራት ባሉ ግጭቶች እጃቸውን በማስገባት የሚከሰሱት የፈርዖን ሀገር ግብጽና የካይሮ ፈረስ እየተባለ የሚጠራው የአስመራው መንግስት በሱዳኑ ጦርነት የአልቡራን ጦርነትን ደግፈው መቆማቸውን ፀሐይ የሞቀው የአደባባይ ሁኔታ ሆኖ ከርሟል። ይህ ኢሳያስና የአልሲሲ ፖሊሲ ግን ለሀገራቸው ከባድ መዘዝ ይዞባቸው እየመጣ ነው። ከሰሞኑ በምጽዋ ወደብ በርካታ የኢራን መሳሪያዎች መራገፋቸው ተነግሯል። ይህ መሳሪያ የተራገፈው ደግሞ ለሱዳን ብሔራዊ ጦር እንዲደርስ እንደሆነ መረጃዎች ጠቁመዋል። ይህን ተከትሎ የፈጥኖ ደራሹ ኃይሎች አዛዥ መሐመድ ሐምዳን ዳገሎ ኤርትራን አስጠንቅቀዋል። መቼም ወዮናታን ሐማታ ከም ዝበሃል በተደጋጋሚ ንኤርትራ ፈረስ ናይ ግብጽ ናይ ካይሮ ዶ ገለና በሉ ባርያስ ባርያ ይበልካይኮ ሙሉ ዘበንካ መጋበሪያ ኮይንካ ብየማንን ፀጋምን ትሰርሕ ዘለኻሲ ንኤርትራ كم مقابريا غيركا ግብጽ ምስ ግብጽ ኮይኑ ምስ ሱዳን ኮይኑ ዝሰርዕ ዘሎ መንግስቲ ናይ ኤርትራ ዓበ ሓደ ጋይ መጽሎ ከፋኑ ሓደ ካብ ሓደ ሕሜት ዝበሃል ሽፍታ ክመጽእ ዝኽእል ስግኣት ናይ ኤርትራሲ ከም ሓደ ዓብ ድቃስ ለይቲ ክወስዳ ዝኽእል ገይሮም እዮም ዛረብዎ ዘለው ኣሜሪካ ምስ ኩሎም ሓይልታት ኣብቲ ከባቢ ዘሎ ኣብ ካርቱም ኮፍ ኢሉ ዝነበረ ሕሜትን ካልኦትን ሰራዊት ናይ ሱዳንን ዝግዝእዎ ዝነበሩ አልበሽር كم دما ملز زيناو مسكلو سراويتو مسكلو ناي يمن كم مس حيل بحرو مسكلو ناي دغ حيلتات كوينوم نيرترا خطفو زي كالوسي لومي كابت زلو بوتا كم معلتنا تصف ازهدم زلو نبعلو هادي مابكال اب امارات كوينو زفكر زلوسي نيرترا نطف اتا عتيق الله خم زلو يمزارب زلو زخانتا زريكا ساكندي نيرترا اخبيدوم فرهاب لإرترا زلون ترايزرينا حميت حماق قبرايكل نيبلي لون سمعوا ابزي ሪፖርተር ያወጣቸው መረጃዎች እንደሚያመለክቱት የቱርክና የኢራን ሰው አልባ አውሮፕላኖች በአስመራ አውሮፕላን ማረፊያ በኩል ወደ ፖርት ሱዳን እየተላኩ ነው። በተለይም አንካራ ወይም ቱርክና ቴህራን ለአልቡራን ኃይሎች የሚያደርጉት ድጋፍ መጨመሩን ዘገባዎች ያሳያሉ። አይ ሐፍሩኒየም ሪፖርተር ዲ ዋላ ዲስፖርተር ዝበሃል ሚዲያ ከም ዝበሎ ናይ ኢራንን ናይ ቱርክን ድሮናት ኣብ አስመራ ወሪዶምሲ ናብ ፖርት ሱዳን ይኸድለው እንበርደ ትርሶም ይሰርሑ እንታ ከገብሪ ናብ ኤርትራ ወሪዱ ናብ ፖርት ሱዳን ዝኸይድ ኩሉ ሓደ ደይኮነን
تزجر مالت جت نجر مسير تران متحازز جبر زل درامان ديو السودان أفتق بحر اللوا مراقب اللوا everything اللوا كما تدليو بجبت جيروح متقل بقل ملك جيروح متقل نابير تراد مسؤول مخنيات يلا نابير تراد تمسيو دما قد محجي متنتنيرك متيز جبر نجر يلن إيرترا أيكونن حميت فريها نخالي بعد كتفرح له تخل كنتات يلن سلامتاي أتابع دي سابا زلو سر أتاي جبر له يولو everything is جبر زلو إيرترا مودا سلازي ساتهم بقى حج منجست إيرترا حجي تفعت أخيلو حجي بقى ودك أخيلو نابلكا أسرت جزيت حديد زي اللي بوتا زي بلو نجر كم حد عب نجر يمتى خمزلون إيرترا حميت درونات يبلون ويمتقعد خجبراي كلنا يكونن تحته حميت درونات اللو ومجمريا أبتزل لي بوتا متتكملو إيرترا إذا تجبرا لازم الجبت كويلا بوغا بيلكا أنت عبيلكا زرب زليو بقمت قالوا أفتقو داينا حميتنا البرهانن نتكونا تاتتي أمريكا نعون نمرققا تسأر على قبل كل خدمة حدا نجر تراي نسور إمارات أب قداينا السودان تسعر سلازلاها كدوغ مالكم إيه أمريكا ني منيستر قدات وصاي ناي جبسي ويون امباسيتات لوغ ناي جبسي ناي السعودية ناي إمارات أب أمريكا مزي مساد بلوس بال سينيور ادفايزر ناي أفريقيا تبعي لزولو نسالس يوم وسيد أب أمريكا تراخيب مسوم بقداينا السوداني زرارب كم زلو يزنكر زد ما انتبه لالو Yesterday in Washington, the United States hosted Egypt, Saudi Arabia, and the United Arab Emirates for a meeting of the Quad to advance collective efforts towards peace and stability in Sudan, including efforts for securing an urgent humanitarian truce, achieving a permanent ceasefire, halting external support, and advancing a transition to civilian governance. The members reaffirmed their commitment to the September 12th ministerial statement and agreed to establish a joint operation committee to strengthen the coordination. سيزداي زبل زلو منقست أمريكا بالمنقد الزناي مصاد مالتيو نزيوم ناي سعودية ناي قبسي ناي إمارات عمتيو تطعو قبلو نتو كوينات ناي سودان يسعر كم زلو نا البرهان كي عدميو نا البرهان قبسي خطو سمعات غليا تباهيلي وي سعودية خطو سمعات غليا كلاتهم زيوم حيلتا زياتهم يوم تبدقا خوينهم نتو كوينات زدفو زلو تباهيلو نعو تطعو نبالي قوايلو إمارات نزكل تسلست عمت بفلسوم أبت أولاك مس زي دلز نبرا سلامتا أبت أولاي ملسالو أبايتا يسعر سلزلو سلازي أبايتا دسعر نير تزغون أبت أولا زمس مغنيات أي نبرا كم نريد زلنا جن نهاية البرهان سرايت ويكسر السودان كم معلتنا جروفي خيس لزلو سعرت كي قاط أما خلو بجاهم قلم على بجبرولو إكع كم إسرائيل مس إيران زجبرته إكع كتسعر مس جمرت أسوار كتود مس جمرت مقراصنا يتوصل جبر على الوسطبالة الجدما كم سالة تاكتيك لان رزلنا سرايتنا السودان لما البرهان أبز حلفة برا خوينا أبتزاربو إحنا ندو اليوم ما كنا تات كي تفتسمي بفتسوم تتوكنا بلدلتي بلناني لنيرو ስለዚህ ከምዚ ንሪኦ ዘለና ኣሜሪካ ነቲ ጉዳይ ጠጠው ከተብለቱ ጓየ ከም ዘላን ዕላማ ድማ ፍሉጥ እዩ ሕሜትን ሰራዊቱን ይድከር ስለ ዘሎ ኢማራት ነዚ ኩነታት ተጠዋብሎ ኢላ ጸቕጢ ስለ ትገብር ዘላ ዝግበር ዘሎ እዩ ትሕቶ ግብፅን ስዑድያን ስለምንታይ ኣብዚ ጉዳይ እዚኣቱ ኣለዉ ምክንያቱ እዞም ሓይልታት እዚኣቶም ኩላቶም ኣጀንዳ ናቶም ንጹር ስለ ዘይኮነ ሱዳን ድማ ኣብ ነፍሳ ጥራይ ክትተኣመን ዘለዋ ዳትስ ዋይ ናይ ምስ ኤርትራ ዘለዎም ዕምቆ ዝምድና ዝያዳ ዘገድሶም ኮይኑ ዝስማዓካ ምክንያቱ ኤርትራ ኣብዚ ጉዳይ ድራማ ናይ ዋሽንግተን ስለ ዘየላ ኤርትራ ድማ ናይ ሱዳን ሰላም ርቃትን ከም ጎረቤት ጥራይ ዘይኮነስ ንዓውን ስለ ዘገድሳት ኣብ ሱዳን ዝርብሽ ዘሎ ሓይሊ ናብ ኤርትራ ሕማቅ ክገብር ዝሓስብ ምዃኑ ብግምት ዘይኮነ ብኣፉ ብዙሕ ግዜ እዚ ቪድዮታት ትሪእዎ ፀናኩም ናብ ኤርትራ ክመፅእ ስለ ዝኽእል ዘፈራርህሉ ዘለዉ ስለ ዝኾነ እዩ ስለዚ ጉዳይ ናይ ሱዳን ከም ትሪእዎ ዘለኹም ናበይ ገፁ ይኸይድ ኣሎ ኤርትራ ድማ ናበይ ገፃ ትኸይድ ኣላ ብዛዕባ ጉዳይ ናይ ኤርትራ ብየማንን ፀጋምን ዝመፃ ዘሎ ፈተናታት ናርኣና ንኸይድ ኣለና ንመለስ እንታይ እዮም ዝብሉ ዘለዉ እቶም ዕንደራ ዘይምነዎም ከ በቲ ካልእ ካንስማዮም መከላከያ ሰራዊት በዘመናዊ መንገድ የተደራጀበት 118ኛ ዓመት በዓል የማትደፈር ሀገር የማይበገር ሰራዊት በሚል መሪ ሀሳብ በቢሾፍቱ በሚገኘው የባህር ኃይል የስልጠና ማዕከል ተከብሯል። ከዚሁ ትልቅ በዓል ጋር ተያይዞ ከፊልድ ማርሻል ብርሃኑና ከባህር ኃይሉ አዛዥ በኩል የባህር በሩን የተመለከቱ መልእክቶች የተላለፉ መቸም እዛ ባህር በር ትብል ዘረባ ኣብ ከንፈሮም ተወቂጦም እዮም ንዓኸይ ተዛረቡ ክኾነሎም ኣይክእልኒ እዩ ምክንያቱ እታ አጀንዳ ዝሕል ናበለት ምስከደት በዓል እዚ ባሻይ መፅኦም ባህር በር ላይ እንድንወጣ ያደረጉን ጠላቶች እንድንወጣ የሰሩ ጠላቶች ለ60 ዓመት ለ70 ዓመት የሰሩ ጠላቶች አሁንም ስራቸውን ቀጥለዋል። ከባህር በር እንድንወጣ ያደረጉን እነሱ ናቸው። እኛ ተሳስተን ተባብረን ሊሆን ይችላል። የኛ ልጆች ተሳስተው ትብብር አድርገው
የባህር በር ጥቅም ያልገባቸው በወጣትነታችን ተቀስቅሰን አምነን እኩልነት መስሎን ትብብር አድርገን ሊሆን ይችላል። ዋነኛው የአጀንዳ ባለቤት ኢትዮጵያን የባህር በር የማሳጣት አጀንዳ ባለቤት ግን ታሪካዊ ጠላት ነው። አሁንም ቀጥሎበታል። كم تري ودلهم إذا تبزي أبهو تتانديات يزلو جبتي أخم جيرا نخبل يوم السناي جرد زبلو وزلو ديجا جبتي عند حريل كحد النت فترة نغليو مس جبتي ده تحيز دمانة يرترا مس جبتي خينات سرح الله زبل ناراتيف كده فسلز دلايو من البعض تتخيل إن يعمل سكباز خلوا قا أيهبون سلو زلمبر قال كابتي زبلوسك كابتي ممهرون عسك نسمع إلى النهر تنعق على اللخاخون كابو بقول النهر سعر اللخاخون لو نوهات كاس زلاي خاسير كان لها مالتي كي تبقس كاب كي تبقس كاسي خيجتهم كاسير كان لها أمامي كان لها مالتي شعوي بتوقي كودوتي رعي كان يوم انت ايد حق زنانير نخندز أكل حيل نقدم نخند أكل أطوار نقدم عدد كم دولك هتحلنا في مرالي عندنا لعلو نسلاينا كنسعرو مدرك سعرنا يولون ويك سعرنا ايكل سلاينا نفلطينا كن فرحنا ينفلنيا حماك اينا بلا سلاينا حماك اينا بلا سلاينا سلاينا حيال سلازغنا انا حيالات كنا سلاينا سيعقو نتزحيل النحر تنعق على اللخاخون كابو بقول النحر سعر اللخاخون زيت زربا كفلت زلوو كسب كستوعلو زلو زربا نزت رايهم كسمعني روم لبونا كعدكو تدليهم كندي حيالات زم كان سراويت ابزلومي كابزياتهم دفرحلو مغنيات ويون نعتاتهم قال خي قبرو ويلو لولاونتو املك تحطو زتول مغنيات يلا انت هادينا يكوناتي قبري يلون تحطو جن صلاي ابعدهم مصي كورن تفتينو انت قبرو خمس خلقن تخكلنيا خالاتي نغرلو ሌላኛው ጽምዶ የመጣ መሆኑ ተሰምቷል። ሰምታችሁኛል አይደል? ጽምዶ የመጣ መሆኑ ተሰምቷል። አብይ አህመድ ከኤርትራ ጋር ሲሰራ የኤርትራን ሰራዊት ወደ ኢትዮጵያ አስገብቶ የራሱን ሀገር ሲያስወርር ባንዳ እያጠፋ ነው። በሌላ መልኩ ደግሞ የህልውና አደጋ ገጠማቸው ኃይሎች ከኤርትራ እርዳታ ሲጠይቁ ባንዳነት ነው፣ የሀገር ክህደት ነው። አብይ አህመድ እነ ጻድቃንን እነ ጌታቸውን እነ አብርሃም በላይን ሌሎችንም የህወሓት ጄኔራሎች ይዞ ባሌላ ተራራ ላይ ተሰቅሎ አማራውን እንዴት አድርገን እናስገብረው፣ ትግራይ ላይ ያለውን ኃይል እንዴት አድርገን አነኳኩተን ክልሉን እንምራው እናንተ ላስረክባችሁ እያለ ሲመክር በሀገር ጉዳይ ላይ እየመከረ ነው። እንታይም ዝብል ዘለዎ ናይ አምሓራ ናይ ፋኖ ዘረባይዚ ጽምዶ ተባሂሉ አብይ አሕመድ ብዝኾነ ይኹን ሓይሊ ተባኺሩ ክሰርሕ ከሎ ንሃገር ድሕነት ከም ዝሰርሕ ዘሎ ንኤርትራ ክዕድም ከሎ ድዩ ንሶማል ክልምን ከሎ ድዩ ንኢማራት ክልምን ከሎ ድዩ ምስ ህወሓት ድዩ ምስ አምሓራ ድዩ ምስ ኦሮሞ ክሰርሕ ከሎ ንሃገር ዘድሓነ ክቁፀር ንሕና ድማ ንህዝብና ንዘጥፍእ ዘሎ ዝቅጥቅጠና ንዘሎ ንኸነጥፍእ ምስ ማንም ክንሰርሕ ክንፍትን ከለና ግን ባንዳነት ክትብሉና ባንዳ ምዃን ይሕሸና። ምክንያቱ እቲ ገይም ፈሊጥና ኢና ሎሚ ንሕና ጽምዶ ናባና ስለ ዝመፀ كم حماق غيركم كشط وتفتنوا زلهم دما كيلو خالش طارهم دليو يبلوا ولو لتنا ابن لتنا امحرا لتنا ابي نبلصقنا بروباغاندا مالتيو اذا دما استراتيجي ناي ابي كم اب كم ايدوم ام بيبو مسلو زلويو انجينير يلقال دما زبو غير نزا ابسيلوانيرو ቃላይ ሲጃርገህ አንቀ መጨረስ ኢንሰርክልመንት ነው። በዚህ ፖሊሲያችን መሰረት አንድ ሁለት ብለህ አስረዳይ ካልከኝ ስትራቴጂው ያብይ ምን ነበር? እንዴት አድርገን አሸነፍ ነው ካልከኝ አማራን ወደብ ይወዳል። የትግራይ ህዝብም ከኤርትራ ጋር በጦርነቱ በነበረው ነገር ቁስል አለበት ብሎ ወደብን ምክንያት አድርጌ የአማራን ስነ ልቦና ማነሳስቼ የትግራይንም ህዝብ ቁስሉን አሻሽቼ ኤርትራ ላይ አዘምታለሁ የሚለውን አንፈልግም ወኝን ፈልግ ብሎ የኤርትራ ኃይሎችም የአማራ ኃይሎችም ዞር زاد انجينير يلقال زبلا زنبره سيراك بحال بدما صبو غيرو غليصوان يرو انتايو اتشطارا كل سفليط وكم زلو ابسي نمن كتالي لزفتن زلو تا نيشتي رؤس تحاسبو زلا كل كالك حاسبون بصحيو زلو حليفو زلو غدايوم زبل زلو نسادما امحارو حزب امحارا ودب يفتيو عسب يفتيو سلازي عسب اندحري ليه ودب اندحري ليه
አጎነይ ክስለፊዩ ነቶም አንጻሩ ዘለው ድማ ብዙሕ ክግደሰሎም አይኮነን ስለዚ ናምሓራ ወደብ ኢለ ክሕዞም እየ ብምባል ተአጀንዳ ኸምያ ነይራ ተጋሩ እዚ ሰራዊት ናይ ኤርትራ ስለዝሰዓሮምን ሕማቅ ስምብራ ስለዝገበረሎም ኢሎም ስለዝሓስቡ ናይ ኤርትራ ክጨፍጭፈልኩም እየ ክብሎም ከለኹ እናጣቅዑ ዕልል እናበሉ ክቕበሉን እዮም ምሳይ ኮይኖም ድማ ናብ ኤርትራ ገጾም ክዘምትሉ እዮም ንኦሮሞ ድማ እንታይ ክብሎም የልሎ ናይ ኩሽ ኢምፓየር ንግስነት ነገስታት ናይ ኢትዮጵያ ኮይንኩም ንኽትከዱ እታ ዝበለፀት ዕድል ኣነ ዝፈጥረልኩም ዘለኹም ኣብ ጎነይ ተሰለፉ ብምባል ንኩሎም ንማሕበረሰብ ዓለም ከይዱ እንታይ ይብሎም ኣሎ በቲ to the UN and the international community I want peace and prosperity ሰላምን ብልጽግናን የዝደሉ ዘለኹ ስለዚ ሰላምን ብልጽግና ምዕባለን ከምጽቱ ኮይነ ድማ ወደብ የድልየንሎ ስለዚ ህዝበይ ይበዛሓሎ ቁጠባ ይዓብሎ ወደብ ክትምኑለኩም እናበለ ክነግሮም በትኻሊ ድማ ንኤርትራ ንምንጻል ድማ ንፋኖ ንህወሓት ንሸነ ንኩላቶም ትሕግዛላ ብምባል ድማ ኣብ ልዕሊ ኤርትራ እገዳ ንምውራድ ክሕግዝዎ እዚ በቃ ዝረቐቐ ስትራቴጂ ናቱ ዝነበረ እዩ كل سب ما فليتو كي تبقسه سلامتاي كلهم فليتو مغنياتو ابي ترى سب سلازخونه ابي نمانم كشكع زخل رؤس زلو يكونن مغنياتو نعبد زفلطو زياده سوم انديوم ابي بقعتناتون كمي مخانو كغلص زغلو قال كابتوم زفلطو لو مخالز زاربو زلو ግን እዚዩ 99 ዓመተ ምህረት ማለት ነው በኢትዮጵያ 2000 ማለት ነው ሉክ አሁን ሰው ሁሉ እንዲያሰላም ፈልገው አንድ ሰው በ2000 ዓመተ ምህረት ሰርቲፊኬት ከሌለው እንዴት ብሎ ነው በ2006 እና በ2007 ዶክትሬት የሚኖረው በቃ ለሰው ውስጥ ይሄን መልስ ስጡልኝ ዲግሪ በስንት ዓመት ይያዛል ማስተርስ በስንት ዓመት ይያዛል ከዛ ፒኤችዲ በስንት ዓመት ይያዛል ይሄንን ካልኩሌት አድርግና አሁን ዶክተር አብይን የምጠይቀው ዲግሪውን እንዲያሳይ በስንት ዓመተ ምህረት እንዳገኘ እንታይ ዝብል ዘሎ እዚ ኤርሚያስ ለገሰ ዝብልዎ ዘሎ ኣብዚ ዋን እዚ ንዓቢ ክውድስ ዝውዕል ዘሎ እዩ مستوسن زبليو اكلت تشع عامه محرت زي سبزي دبلوما ينبرون غرفو ديغري حنت دبلوما ونا ينبرتون يبلالو اكلت تشع انش دشتند ما بي اتش دي حيزو دكتور كوينو كمي غيريو حدثب كابكلت تشع سابكلت تشع انش دشتن بي اتش دي كبصح زخل بين اي ملك اي كبصح زخل سركي تا كل تبلنا تقول الكل زبلالك بي اتش دي لنيلو PhD thesis ناتو دما بإنجليز دي صحافة مغانو زارب دوك سابلومي شوعات عمد بإنجليز حدا معالتي انترفيو كبر زيكل سلازي نريو زلنا حسوت ناتو بنوغو يحسيو بيلا غيرو تسعويت لنا زهاجر أبزي وان زدما هذا حسوت ناتو بيامانن تقامن سلستقتمي نابزي خيات بوتا يلن نتا دراما نخن بيكا تقوتو ليا من البات انت كابتي كتب بحال زقبات نهين لكن رينا أبزي لنكنن تاي أبقي سومال لويز بحال زلو حدا كابتا بقي سمو زلو سلام ندلينا زبل دراما جميرو مالو كم تريو زلوهم زي بوده بافت بحرنا بله تا امباسادر مفتي زبلويو ابتي نا ايثيوبيا ابال نايت بارلمان ابتي نا فورين ريليشنز دما زليو شمغلنا ندلنا مسيرترا زبل زي زحبشا زبل مصيحنا تو ماوصيو نير مالتي لذي كيرترا غار مسيرترا زلنا شجر بشمغلنا مفتاح دليت كم زلو يزنغر زلو انت الكا شمغل تودي زلو شمغلنا ندي كوميشن دوب كلتا شنكلتن زوسنو بين تقبيله لي نوبل برايس وسيدو كتغبري نعو كتغبري لي نوبل برايس وسيدايلو نوبل برايس يبمو سلازي ناي سلام نوبل برايس وسدكاكو نتيز توسنه وسانه كتغبري سلاز بالكاي سلازي نت كتغبري الكا اب سعودي انا بكالن استزارب كاي نعو كتغبر على كام سيرترا نايمتاشم قلنا هات دل ايرترا انت سلاز غبرتكا زغا اكد ممات كاز غبر نزازن حغوز غوصن إنا نسمع زلنا ناي بحق زقرم كونتاتيو نقول دما مكتتال ترايزد ليو وناتو this is very very interesting time بزا عينت من قد كتريا خلها ما بتقراي مسن نسجر دما مجمريا بتي اب አዲስ አበባ ዝገብርዎ ዘለው የትግራይ ክልል ጥያቄ ደም አፋሳሽ ከሆነው ጦርነት ይልቅ በዲሞክራሲያዊ መንገድ መልስ ማግኘት እንዳለበት ዓላማው አድርጎ የሚንቀሳቀሰው የትግራይ ዲሞክራሲያዊ ስምረት ፓርቲ በትላንትናው ዕለት የመስራች ጉባኤውን አካሂዷል። የፓርቲው አባላትም የትግራይ ህዝብ በተለይ ወጣቱ ለውጥ ፈላጊ መሆኑን በማንሳት በክልሉ ያለውን ችግር በሰላማዊ መንገድ በመፍታት ዘላቂ ሰላምንና ልማት እንዲኖር ለመስራት ከምዛ ትሪዋ ዘለኹም ጌታቸው ረዳን ጭፍራናቱን ሰማያዊ ናብ ባሕሪ አጀንዳ ናይ አብን ምትግባር ከም ትሪዎ ዘለኹም ናይ ቀይ ባሕሪ እንተ ተመሰለሎም ቲያቶም ብጻዕዳ ዚያቶም ብሰማያዊ ኣብርብርብ እዮም ዘለዉ ኣብ ህውተታ ማለት እዩ መን ዝለዓለ ህውተታ ይህልዎም ኣብዚ ሓንቲ ከም ትሪዎም ዘለኹም ትስምረት ዝበሃል ክሳብ 500 ድዩ 5000 ኣባላት ኣለዎ ገለ እዮም ዝብሉ ዘለዉ ኣዲስ ኣበባ ኮይኑ ድማ
ገለቶም እሱ ዘለው ዝገብርዎ ዘሎ ገለት ዛርቦ ዘሎ አጀንዳታት ተሰሚዕካ ድማ ዕላማናቶም እንታይ መስል ገላቸው የነበረው እነዚህ አጥተዋል። ስለዚህ እነዚህ ወደ ነበረበት ለመመለስ ትግራይ ውስጥ ማንነቱ ቢሆን ሁሉ ነገሩ በነፃነት ወጥቶ የሚገልጽበት በነፃነት መውጣት እዚህ ፓርቲ በጉጉት እየጠበቀ ነው። በተመለከተ በርካታ ጉዳዮች የተነሱበት ሲሆን ጌታቸው ረዳን የፓርቲው ፕሬዝዳንት አድርጎ በመምረጥም አጠቃሏል። አቶ ጌታቸው በመልእክታቸውም ስለዚህ ተመሪጹ ለዚህ አቦ ወንበር ናይቲ ፓርቲ ኮይኑ ተባሂሉሎ ኣብዚ ሓንቲ ለንቀነ ዚም በዓለም ዝብልዎ ዘሎ እስከ ስምዑ ላይ የሁለቱ ነገር ብዙ ሰዎችን እያስገረመ ነው። በተለይ የጦርነቱ ጊዜ ጌታቸው ረዳ ጠቅላይ ሚኒስትሩን በተመለከተ ሲናገሩ የነበሩትን ነገሮች የሚያስታውሱ ሰዎች ጀነራል ጻድቃን መጀመሪያ አካባቢ አሻማጋይ ነበሩ ሁለቱም ቡድኖች እና አንድ ጊዜ አብይን ሕፅር ዝበለ እንታይ ዝብል ዝመስልኩም አቢ ጻድቃንን ረዳንሲ ብዙ እዮም ዝፀርፉ ነይሮም ስለምንታይ እዮም ሕጂ ተመሊሶም ምስ ጌታቸው ረዳ ሕግብግብ ምስ አብይ አሕመድ ሕግብግብ ዝብሉ ዘለዉ ጻድቃን ይኹን ረዳ ይብላ ኣሎ ብዙሕ ምክንያታት ክበዮም ዝፍትኑ ዝበዝሐ ሰብ ዝርድኦ ግን ክልቲኦም ናይ ፖለቲካ ስልጣንን ናይ ረብሓ ጉዳይን ስለ ዝኾኖም እዩ ዝብል መልሲ ድማ ብወገን ትግራይ ኣብ ተደጋጋሚ ክወሃቦም ንሰምዕ ኣለና። እቲ ኣብ ትግራይ ዘሎ ኢሊ ድማ ሸንኮለል ኣብ ዝብል ስነ መጎት እዩ ዝኸልል ዘሎ ንዓታቶም ዝምልከት ጉዳይ ስለ ዝኾነ ብዙሕ ኣብኡ ክንፀምድ ኣይንደሊና ከም ትሪእዎም ዘለኹም ሸንኮለል እዮም ዝመርፁ ኣብኡ እውን ትካላት ኢትኒክ ክሊንዚንግ ተፈፂሙ ኢሎም እዮም ዋር ክራይም ተፈፂሙ ኢሎም እዮም ክራይም አገንስት ሂውማኒቲ ተፈፂሙ ኢሎም እዮም እዚ ፀጥታዊ ዓመፅ ዝበሃል እንደ 400,000 ብሓዘ ዘሎ ዳታ ናይ ትግራይ ፀጥታዊ ዓመፅ ዝበሃል ተፈፂሙ በዞም ሓይልታት እዚኦም ከአዲስ አበባም ከአስመራም ተላዕሉ ሓይልታት አዲስ አበባን አስመራን ብተፈጥሮም አንጻር መቐለ እዮም ንመቐለ ከጥፉ እዮም ተፈጢሮም ካብ መጀመሪኦም ፕሮጀክቶም እሱ እዩ ፕሮጀክት ግደፍን ፕሮጀክት ብልጽግናን ትግራይ ባልካናይዝ ምግባር ምብትታን እዩ ሓድሽ ዓላማ የብሎምን እዚ ኣብዚ ከም ትሪእዎም ዘለኹም ኣብ ኣዲስ ኣበባ ኮፍ ኢሎም ብዛዕባ እዚ ጀኖሳይድ ወር ክራይምስ ክትዛረብ ተኮይንካ መጀመርያ ንኣዲስ ኣበባ ምክሳስ ኣይመቐለለኩምን ኣብ ውሽጢ ሃገር ስለ ተቐመጡ ዘለኹም ህውተታ ግን እዞም ሰባት እዚኣቶም እቲ ህውተታ ከም ስትራቴጂ ስለ ዝመረፅዎ ብዙሕ ብዛዕባኦም ክትግደስ ኣይትኽእልኒ ኢኻ ቢካዝ ኢት ኢዝ አ ፕላን አ ስትራቴጂ ኣብቲ ህውተታ ንክትነብር ምክንያቱ ህውተታ ንባዕሉ መዋፅኦ ኮይኑ ተወሲዱ ስለ ዘሎ እዩ ምናልባት ሓደ ከማኽሮም ዝኽእል እንተሎ ስምዖ እስከብዚኣ ሓሊፍካውን ሳዕቤናት ናይ ዝኻ ኣብ ልዕሊኦም ኣብ ልዕሊ ስልጣኖም እንታይ ክኸውን ከም ዝኽእል ምናልባት ሓደ ካብቲ ንሻዕብያ ዝጠቕሞ ኩሉ ግዜ እቲ ምስጢራውነት እዩ ስለዚ እንታይ ዓቕሚ ናይ ሻዕብያ ቅድሚ ሕጂ ናብ ዝሓለፈ ውግእ ናይ ትግራይ ንሰምዖም ነርና ንኣብነት ሓለፍቲ ናይ ትግራይ ጀነራላት ናይ ሻዕብያ ብዕድመ ዝደፉ እዮም ንኣሹ የብሎምን ገለ እንዳተባሃለ እዩ ነይሩ ግን ተሽሙር ኢና ማለት ኣብቲ ውግእ ምትእታው ናይ ኤርትራ ተዘይከውን ሓይሊ ናይ ወያነ ሰራዊት ናይ ኢትዮጵያ ጠጠው ኣይመበሎን ምናልባት ኣብ ውሽጢ ሰሙን ኣዲስ ኣበባ ተመሊሶም ትዘልዎ ዝነበሩ ኩሎም ገበሩ ነይሮም ማለት እዩ ስለዚ ሕጂ እንተኾነ ምናልባት ኣብይ ኣሕመድ ዘይፈልጦ ብዙሕ ዓቕምታት ናይ ሻዕብያ ክህሉ ይኽእል እዩ ወይ ከዓ ናይ ኤርትራ በዚ ምክንያት ዝቁርብ ስጋታት ክህልዎ ይኽእል እዩ ኣብዚ ጉዳይ እዚ ብተወሳኺ እቲ ናይ ዓሰብ ጉዳይ ኣልዒሉ ወላ ሆሆ ይበለሉ ዳ እምበር ካብቲ ዘለኒ ትዕዝብትታት ብዙሕ ደገፍ የብሉን ካብ ናይ ኢትዮጵያ ኤሊትስ ብፍላይ ከዓ እዞም ካብ ወፃኢ ዘለዉ ኣብነት ሓደ ካብኣቶም ኣያሌው ልደቱ ዝበሃል እዚ ሰብዚ ብዛዕባ ጉዳይ ዓሰብ ኢንፋክት ከም ንሪኦ ዘለና ኣብይ ኣሕመድ ጌጋ ካልኩሌሽን ኣብ ልዕሊ ኤርትራ ክፍፅም ከም ዝኽእል አቶ አብዱርሕማን ቡሃሽም ኣብ ተፈላለየ ፕላትፎርምስ ናይ ኤርትራ ነቲ ኩነታት ናይ ኤርትራ ዝድግፍ ፖለቲካዊ መርገፅናቱ ብዘየገድስ ኣብዚ እዋን እዚ ኣብ ጎኒ ኤርትራ ደው ዝብሉ ንዓይ ኣገደሲ ሰባት እዮም ኤርትራዊ ምዃን ጥራይ እኹል እዩ ንኤርትራ ክትከላኸለላ ፖለቲካ ናትካ ፖለቲካዊ መረዳእታ ናትካ ተፈልየ ክኸውን ይኽእል እዩ ብዘየገድስ ልኡላውነትን ግዛእታዊ ሓድነትን ናይ ኤርትራ ግን ከገድሰካ ይግባእ ኤርትራዊት ኮይንካ ካብውን እኒአው እንድሕር ኮይንካ ከምዚኣቶም ድሕር ኮይንካ ግን ትርጉም የብልካን ምክንያቱ ንሓትሕትካ ክትበሃል ኢኻ ትነብር እዚ ናይ በዓል ፀሊም መዝገብ ምትሓዝ እንድሕዳ ኮይኑ ኢንሻአላህ ኣነ የቕልሎም እየ ዝብል
يقول لهم بجنزب انتي كجبر صنيعو مسيناي كونريل مسيناي حلافي مس ايناي هافتام مسيناي اكل ناي شعبي وي حوالا ناي كل نغرات دلالا مالتيو زغبرو تراخيبو كله صرصطا ناي ኢትዮጵያ سرح صنيعو كم تسوغه نزول حبريتا زداتا زخا كم منግስት ኢትዮጵያ نمزعنا عنا ولا عند اي صقمناني مالتيو ابا አዲስ አበባ ግን ለምحواتنا ግዳይ ኮይኑ ወቃት አሽረም አለው መቀጸልታና ኢትዮጵያ ኣብ ትግራይ ግዳይ ዝኾኑ ولا حنتي كلا حدش سبحان نقرات سيلن زغم كم تريوم دلهم نحتحتك مبلع نحتحتك ختمناجت موعل العما زي بلو ندحر قوين كل جزء كم تريو زلهم حنت سقمتن غمي كيكتك كل تيس انت شعتن سقمتن دحريت ناخذك نحتحتك ختبالع بحق يحزنوا خيام كنت بغيها حدث انتايلهم فيلمون زبال هذا قدو سير تراولو اب تيك توك زنتف كم زي لهم حنفشوش قبلو خلو كريوم كلن تايبل ماستاير ترايزي ماستاير ترايد وردوم زلوز وردوكم زلو نابلي دزارب سلازي ماستاير ترا بزي كنديك اي حد استغفلوا لا هاجر كتناشو بوازان فزازان لولاونت هاجرن سماعتاتن كدفرتو علتنيركا موداتا نزيز مسلت معلوماتكا وغنير ترا دما هذا خلت خنري هذا كابتي ابزي ميديا بزو زي دزاربولو زنبرو اتن مراخبنا اذربيجان نابيرترا لولاوي كل ما ينا إيرترا استرخبا مستحزة قال حدا 4 يوم زخونو مارشال شدشت سريلانكا دك سريلانكا زخونو مارشال سعوز نبرو أبي إيرترا أبتحت قيد زنبرو تسديدهم نبعدهم كم زعتبو قليسهم كم زلوي زنقر. The 18 Azerbaijan crew members were previously released. قالوا 10 شمنته دك أذربيجان زخونا بتمركب زنبرو كم استملسون ذكر كوينو ناي سريلانكا تريفهم زنبرو شد شد ما تملي سمالو. The armed maritime security personnel were taken into custody on لشو حتى ورحي 10 حدا قد معامت عبد المالك اسرا 4 كمونس 10 شمنته كم تتحزو دحري كل ماينا إيرترا أبكي بحر متاوم كم ستحزو من ثلاثة أذربيجان Azerbaijan flagged vessels operated by Caspian Marine Services بزبال مالتيو. سلازي these vessels have reportedly sailed several kilometers inside Eritrea بمبالا وصيو منيرم. سلازي توم تتعيزهم زنبرو تسديدهم نابعدهم اتيوم الله أقداسي زدما مغنياتو كال دراما مسرحي كتقاملهم سلازو غول إيرترا دما زاكل غزي وسيدا مزنعتا كايدا زغبرتهم خانو زون أقداسي معبالو قيني سمعني مغنياتو أبزوانزي نعنا بحما كتقصنا زغل ولا ون أبلولاوي كل ما ينا إيرترا أنت تتحزو نتوم هجراوي حدنتنا زدلي عطون حبريتا مسرخبكا نعتاتهم مقلقال صبو كويني سمعنا بيكوز أبزي حجي نتي انترناشنال كوميونيتي زخون يكون أنت أرنا تتوكب للو زغل من قديك فترة لي بلنان مغنياتو إيرترا بزوانزي مسيو إن تخدو زلا كونتات أبقمتي تيخايخا خطريو زلكا سلمتا يكم زبل زلغو UN كم حنت أبي رول موديل نيرترا يوم دوستو وازلو أبزي قربا معلتات UN داي تباهيلو استقلتي منيستر قدياتو تاي هاجر إيرتراتو عثمان صالح دما استرقبو مسنا UN agencies بمولهم استقبر ركب كم زنبرن نا إيرترا موديل وسيتاو كم زخونا دما يمزنو قرزلو سرحنا UN لمعتاو تلوخونا UN بس ناي منقستك قدامنتات بحد انتقير كاسر حكايو زبالة وسيت كم تزغل مخانون إيرترا أرأيا ويون أبنت كتكون كم تخلي يوم زنقر زلو نايب حق دما أبتي لمعتاو مدايات كمون بوليو ديو كتابتات ناي حمامات ديو مخنشاب ناي دكتورستيو ديو تمهرت نهز أنا ديو قرب ناي ماي ديو أب كله تيو إن كجبرز دلي climate resistance ديو ناي climate change resistance ديو إيرترا excellent زخانو قيات قبر كم زلا يوم زم سكرولا زلو سلازي إيرترا بعين UN بغز خونه أما ترخيبا خمزلا ناي أبي أحمد درامات هالدما نيرترا خصلو خمزي كل مغنياتو أبيو إن درجة خيدو كجبر زخلت أجمع كم زي لينا نرزلنا مغنياتو توم ناي UAE agencies إيرترا تترك لنا أبنت مخانا يمزج قلت زلو منجستن ناي منجست بلاناتن ناي UN بحدن تسريحو بفلا يبتتحط من نابرز زلو قطرات يخونجله عبي أصوات أون خدجبر تزبالة زمن قد مخانو بتدقاقامي كقلت وين نرزلنا تومنا زيانا يفاو حلافيت كون كلا بتاعنا UN agencies الله حلافيت دما بتدقاقامي أنت فيديو نيراتني if I can find it بتدقاقامي إيرترا زمقص نجار كجبرون كزاربون سمي الله I'm very happy إيرترا بخمسة عينة كتك اسم خالة بتدقاقامي أبزون أنت فيديو نيراتني
Nations Day 2025 was organized at the National Confederation of Eritrean Workers Hall in Asmara on 22nd October under the theme Self-Reliance, the Eritrean Experience and its Global Relevance. The event was attended by كم جاتريوم زلهم يوم إذا نا UN coordinatorن كالوت agencies نا UNن زركبو مبل 8 عمتنا UN مثلا نبير ترافس جبرلو صبغ زخانة سيمبوزيوم بزح كونفرنساتن بزح ركباتن كم استجبره بيرتراد ما بزلا على delegation تساتيفا كم زنبرت بيرتراد ما بصبغ قل سوان كانوا دوان ريال له نايب حتى لما تحقسنا اسكحنت كابزيا كاوسيلنا خنقص المالتيو السيد الأمين العام لرابطة العالمية عبد الله سعد العويمري السيد المدير عليكم ورحمة الله وبركاته كان حريصا على حضور هذا المؤتمر لولا ظروفه الصحية وإن قبيلة الرشايدة في دولة إريتريا يقرونكم السلام والرشايدة في دولة إريتريا هم من قبائل بني عبس هم شعب صالح ودخلوا زد ماتري وناير تولت الرشايدا كونفرنس اب كويت استخايديو كبير إرتراوي الرشايدايو نحنا الرشايدا بإرترا عبي كبرز وهبنا منقست إرترا دما بصبغ استقبلنا نمت تمهرتن نخال عدلاتنا ون كبرز بنا منقستي زلنا نابليز مسكرا بحد عبي كونفرنس عبدي ماما مالتيو سلازن هاي الرشايدا دمسي بمسمعنا دما صبغ تسمعنا كابا حليفنا ابتناي محبراوي كنتات كنسجرس كزيا سمعوا لي جناب زنكيد أكثر مساي إني هصادر دلها أنا أبزا سرح زي فتشوم قدوس أي ساعة من إيه أنت خون كده ده يستعم كوينة أنا كبرت ألن إذا سرح زي يخبرون بر كم زي لخ نبر عيدلنا حرايرو صح نقول أنت يخبرن سمعي أنا كنت صح نقول حدارك جبري خمور عي والدي تمزري ودك إيك تم من عصي زلوا وحواسيك أتاقدر فأنا لبيت حيلك أتاقدر كم معقول تقسم 9 متروس كمل سنة معقول قربتي قربت أيكون جاكي بجها أي تجاجة لازم يجي ننزل مدينة أنا خشونكم ينزل سجا ما مسكت باسها زحمة باس أنت ما بيخاني يركز كل أوان هو ده الكاميرا كم تمام خسر أنت جالس راح هذا الشيء ميزان مقولة يغني تهدوركي مسخ سرع مو دائما كم تريوار اللهم نزاق العادية نزاح حفتنا وقالنا ويمكن بلا نخلينا كم فرق انت ديت 9 كيلو بزع ساعة 5 قبر ولان حية مخانا دما بفتسهم كسادي نخارة ولا سرعكم وصدوا ويلا قديدات ورقاتهم كم جنزبكم كمالسلكم يا أنا الساعة مني صباح نجوه هيوت كلوني حدار كلوني دقي كل يوم سدراي كل يوم دقي انتاي كل يوم تبل إزي اتجوا بحالنا هزب يرترايو أوش تعدد مع نزينا خنكنا خنو زلنا مغنياتو اتم دقزلو كم زي مسلو I'm good. Yeah, where are you from? Eritrea. Oh, you're from Eritrea. Okay, introduce yourself. My name is Aduna. I live in the UK. What else do you want to know? How old are you? I'm 26. Okay, what type of a partner are you looking for? Anyone from the age of 30 and above. Yeah, anyone from the UK. كم تري واد لهم زيا موسوبيو زدلا زلو على السوشيال ميديا متيخة إيرتراوي تقول أسران شدشان عمتيا زخونة يكون أفريقاوي أب UK زغمت متيو كركب غلي زخول الإنترنت زخول السوشيال ميديا أبيبو السوشيال ميديا كيتكا أواسبوني زبل بحلينا نرزلنا it's I don't know كم عينة مدرخينا بس ينازلنا نيب حكي زجرميو بفلا جل دك نستيو كوينان قليلا نوزل لوا مجلس كويس يركبوا بتخا تريوان اللهم زم قلعو أيكون كبرتاتن بحلنا كما حاسك ساكن يصبو كم زلوا سلازي إيرترا نصو حزبي تعوي حزبي زلوا تعويات حزباوي يم زلوا نزك كنا خنو خنكلالنا إذا فيروس إذا رسحاتنا معربة وعالم أبزي أبدق زلوا ناوشت كياتو ما إنما إيرترا حلفنا توسيدو كوجاي يلزلوا غيني سمعني سلازي نزا وعرو حفتنا دما كبري يقبا برانك يوم جيرو ماجن تبرانك صبودي يقبلوا حماقونا يتردانن نيب حكي نشتياجن لعدمي على بام كل عقينا رقيبيا أنا تم صدتن صبوغ زجبرا زلوا صبوغ انتبلنا دما صبوغ كويني سمعني نايلو مارس بزغودي لايك مكبار شير مكبار نزا حفتنا شما سلازي فلت كوامبر ما مقوس كوانيركم أبتزلاتو دما أتبابعوا لي كم زعينة بحرين عند الزلنا Thank you very much. Let's go.
Mati labana, wina, kubohot, mati labana.